ቤት መግቢ ኸድና ሓንቲ ፓስታ ኢልና ምስ ኣዘዝና ኢድና ተሓፂብና ንፅበ። ይመፀና ዶ ይኸውን ኢሉ ሲ ዝጠራጠር የለን። ኢማጂን እሞ ንግበሮ፣ ጃስት መፀካ ትበልዕ። እዚ ነገር እዚ ከዓ ንሕና ንክንጥቀመሉ ቅድሜና ተፈጢሩ ዘሎ ነገር እዩ። ስለምንታይ ደኣ ዘይንጥቀመሉ ዘለና? እንታይ ኮይኖም እዮም 1 ካብ 100 ናይ ዓለምና ዘይኮኑ ዝጥቀሙሉ ዘለዉ? You think they are different? ኣይኮኑን። ኣብ ኣፍሪካ ካብ ኩላትና ዝወፁ ኣለዉ። ኣብ በዓል ኣሜሪካ፣ ኣውሮጳ ካብ ኩላትና ዝወፁ ኣለዉ። እንታይ ዳሉ ፍልይና? እሶም እቲ ሕጊ ብኣግባቡ ይጥቀሙሉ ኣለዉ። ንሕና ከዓ እቲ ሕጊ ብኣግባቡ ኣይንጥቀመሉና ዘለና። ብልክዕ ብኣግባቡ ንጥቀመሉ ኣለና፣ ግን ኣይከኣልኒ ዝኸውን። ኣነ ይክእሎን እየ፣ ስለዚ ኣይትኽእሎን ኢኻ። እቲ ትሓቶ ዘለኻ ኣነስ ኣይክእሎን እየ፣ የብለይን ክትብል ኢኻ፣ ኣይክህልወካን እዩ። ምኽንያቱ እቶም ቃላት ሓይሊ ኣለዎም። የብለይን፣ that's it፣ ወዲኻ ዘይምህላው መፀካ ማለት እዩ። ኣለኒ ንበል እሞ within a minute ወይ ከዓ ኣብ ሓደ መዓልቲ ዝመፅእ ነገር ኣይኮነን። ምኽንያቱ ንሕና ብብዙሕ ግዜ ዝተሰርሐና ስለ ዝኾነ ማለት እዩ። እቲ ኣእምሮና፣ ኦ፣ ኣነ በቃ ዝመፅእ ዘሎ ዓመት ሓደ G+5 ናተይ ኣለኒ። ችት። ንስኹም ኣይኮንኩምን። ነፍሰይ ባዕሉ፣ ሳብኮንሽስ ማይንድ፣ ሓሳዊ፣ መታለሊ፣ ኣይተታልል። ሽዑ፣ ዋ፣ ከመይ ጌርካ ክትዛረብ? ትጋራጮ። ኮንሽስ ምስ ሳብኮንሽስ። ኖ፣ እሞ እሱ ክኢሉ እንድዩ። እወ፣ እሱ እኮ ኣሕዋት ስለ ዘለዎ እዩ። እሱ ዝሕግዙ ኣካላት ኣለዎ። ግን ዘይሕግዝዎም ሰባት ብዙሓት ዝተዓወቱ ከም ዘለዉ ንፈልጥ ኢና። መዓት፣ መዓት፣ ማለያ የብሎምን። ስለዚ እቲ ምስጢር ኣብቲ ሕጊ እዩ ዘሎ። ከመይ ጌርና ንጥቀመሉ? ብልክዕ እታ ደሊናያ ዘለና ምስ ፀሓፍና፣ ብድሕሪኡ እስ ናትና እዩ ኢልና እዩ፣ ፈጣሪ ኢልና እዩ። ልክዕ ኣብ ቤት መግቢ ከይድካ ከም ትኣምኖ፣ ኮፍ ኢልካ ትፅበ፣ እታ መግቢ ምስ መፀትካ ትበልዕ። እዚ ከዓ ኦልሬዲ ተቐሪብልካ ኣሎ። ምኽንያቱ ኩሉ ዝተፈጥረ እዩ። ኣብዚ ጥርጥር ኣለኩም ድዩ? ጥርጥር ዘለዎ ኣሎ? እንታይ ዳ ትጠራጠሩ ዲኹም? ዝጠራጠር ሰብ ኣሎ? ፅቡቕ። ስለዚ ኩሉ ዝተፈጥረ ነገር እንተኾ